ቀዳማይ መጽሓፍ ሳሙኤል ምዕራፍ 25 ነዊሕ እዩ። ካብ ቁጽሪ 1 ክሳብ ቁጽሪ 23 ግን ከንብብ እየ፣ መታን ጽቡቕ ድሕረ ባይታ ክህልወና ክዛረብ ከለኹ። ሳሙኤል ድማ ሞተ። ብዘለዉ እስራኤል ከኣ ተኣኪቦም በኸይሉ፣ ኣብ ራማ ኣብ ቤቱ ድማ ቀበርዎ። ሽዑ ዳዊት ተንሲኡ ኣብ በረኻ ካራን ወረደ። ሓደ ሰብኣይ ተግባሩ ኣብ ቀርሜሎስ ከሎ ኣብ ማዖን ነበረ። ሰብኣይ ድማ ኣዝዩ ሃብታም ነበረ። 3000 በጊዕ፣ 1000 ከኣ ጤል ነበራኦ። በቲ ግዜ ድማ ኣባጊዑ ኪቖርጽ ኣብ ቀርሜሎስ ነበረ። ስም እቲ ሰብኣይ እቲ ኸኣ ናባል፣ ስም ሰበይቱ ድማ ኣቢጋይል ነበረ። እታ ሰበይቱ ኸኣ ኣዝያ ኣስተውዓሊትን መልክዐኛን ነበረት። እቲ ሰብኣይ ግና ጨካን፣ ግብሩ ድማ ክፉእ ነበረ። ንሱ ኸኣ ካብ ዓሌት ካሌብ ነበረ። ዳዊት ድማ ኣብ በረኻ ከሎ ናባል ኣባጊዑ ይቖርጽ ከም ዘሎ ሰምዐ። ሽዑ ዳዊት 10 ኣጉባዝ ለኣኸ። ዳዊት ከኣ ነቶም ኣጉባዝ በሎም፣ "ናብ ቀርሜሎስ ደይብኩም ናብ ቤት ናባል እተዉ እሞ ብስመይ ከመይ ኢልካ ኣሎኻ በልዎ።" ከምዚ ድማ በልዎ፣ "ጥዕና ይሃበለይ፣ ንኣኻ ሰላም፣ ንቤትካ ሰላም፣ ንዘሎካ ኩሉ እውን ሰላም። ሕጂ ኸኣ ቆረጽቲ ኣባጊዕ ከም ዘለዉኻ ሰሚዐ፣ እምበኣርሲ እቶም ጓሶትካ ምሳና እዮም ዝነበሩ። በቲ ኣብ ቀርሜሎስ ዝነበሩሉ ኩሉ ግዜ ኣየስተሓፈርናዮምን፣ ገለ ድማ ኣይጠፍኦምን። ንገላውኻ ጠይቆም፣ ንሳቶም ከኣ ኪነግሩኻ እዮም። ብጽብቕቲ መዓልቲ መጺናካ ኣሎና እሞ፣ እዞም ኣጉባዝ ኣብ ቅድሜኻ ሞገስ ይርከቡ። በጃኻ ኣብ ኢድካ እተረኽበ ንገላውኻን ንወድኻ ዳዊትን ሃቦም።" እቶም ገላው ዳዊት ምስ መጹ ድማ፣ እዚ ነገር እዚ ኩሉ ብስም ዳዊት ናባል ነገርዎ፣ ስቕ ከኣ በሉ። ናባል ድማ ነቶም ገላው ዳዊት፣ "ዳዊት መን እዩ? ወዲ እሰይከ መን እዩ? ሎምስ ከካብ ጎይቶቶም ዝመለቑ ገላው ብዙሓት እዮም። እንጌራይን ማየይን እቲ ንቆረጽቲ ኣባጊዐ ኢለ ዝሓረድክዎ ሕሩደይን ወሲደስ ካበይ ምዃኖም ንዘይፈልጦም ሰባት ዶ ክህቦም እየ?" ኢሉ መለሰሎም። እቶም ገላው ዳዊት ድማ መገዶም ተመልሱ። መጺኦም ድማ እዚ ነገር እዚ ኩሉ ነገርዎ። ሽዑ ዳዊት ነቶም ሰቡ፣ "ነፍሲ ወከፍኩም ሴፍኩም ተዓጠቑ" በለ። ነፍሲ ወከፍ ድማ ሴፉ ተዓጥቀ። ዳዊት እውን ሴፉ ተዓጥቀ። ደድሕሪ ዳዊት ከኣ ኣስታት 400 ሰባት ደየቡ። 200 ከኣ ኣብ ኣቓሑ ተቐመጡ። ንኣቢጋይል ሰበይቲ ናባል ድማ ሓደ ካብቶም ኣጉባዝ ከምዚ በላ፣ "እንሆ ዳዊት ካብ በረኻ ንጎይታና ሰላም ኪብልዎ ልኡኻት ሰደደ፣ ንሱ ኸኣ ሰጎጎም። እዞም ሰባት እዚኣቶም ግና ንኣናስ ብዙሕ ሕያዎት እዮም ዝነበሩ፣ ኣየስተሓፈሩናን እውን። በቲ ኣብ በረኻ ምሳታቶም እተመላለስናሉ ኩሉ ግዜ ድማ ገለ እኳ ኣይጠፍኣናን። እቲ ኣባጊዕ ክንጓሲ ምሳታቶም ከሎና ለይቲ ኾነ መዓልቲ ኾነ ኩሉ ግዜ መካበብያ ኮይኖምና ነበሩ። ንሱ ድማ ሓደ እኳ ክዛረቦ ዘይክእል ወዲ ብልያል እዩ እሞ፣ ሕጂ ንጎይታናን ንብዘላ ቤቱን ክፉእ ተመዲብዎ ኣሎ። ስለዚ ረኣዪ፣ እትገብርዮ ኸኣ ፍለጢ።" ሽዑ ኣቢጋይል ቀልጢፋ 200 እንጌራን ክልተ ሓርቢ ወይንን ሓሙሽተ ብሱላት ኣባጊዕን ሓሙሽተ መስፈር ጥቡስ ሰዊትን 100 ጎጎ ዘቢብን 200 ጎጎ በለስን ወሲዳ ኣብ ኣእዱግ ጸዓነቶ። ንግዙኣታ ኸኣ፣ "ቀቅድመይ ሕለፉ፣ እኔኹ ክስዕበኩም እየ" በለቶም። ንሰብኣያ ናባል ከኣ ኣይነገረቶን። ኮነ ድማ ኣድጊ ተወጢሓ ነቲ ኸረን ብኸውለ ኸውሊ ክትወርድ ከላ፣ እንሆ ዳዊትን ሰቡን ከኣ ክቀባበልዋ ወረዱ። ንሳ ድማ ተጓነፈቶም። ዳዊት ከኣ ከምዚ ኢሉ ነበረ፣ "ናይዚ ጥሪት ኩሉ ኣብ በረኻ ከሎ ካብ ብዘለዎ ኩሉ ገለ እኳ ከይጠፍኦ ንኸንቱ ጥራይ ሓለኹሉ። ንሱ ግና ኣብ ክንዲ ጽቡቕ ክፉእ መለሰለይ። ጽባሕ ክሳዕ እትበርህ ኣብ ዘለዎ ኩሉ ኣብ መንደቕ ተጸጊዑ ካብ ዝሸይን ሓደ እኳ እንተሓዲገስ፣ ኣምላኽ ንጸላእቲ ዳዊት ከምዚ ይግበሮም፣ ከምዚ እውን ይወስኮም" በለ። ንጸሊ። ኣቦና እግዚኣብሔር ኣምላኽ ነመስግነካ ኣለና፣ ህይወት ባዕላ ስለ ዝሃብካና፣ ብክርስቶስ የሱስ ድማ ብኹሉ መንፈሳዊ በረኸትን ምድራዊ በረኸትን ስለ ዝባረኸና በረኸታት ነመስግን ኣሎና። እነሆ ከም ህዝቢ ኣብዚ ተኣኪብና ድማ ናይ መእከቢና ምኽንያት እቲ ክርስቶስ የሱስ ጎይታና ቅድሚ 2000 ዓመት ዝሰርሖ ቅያ ኣብ መስቀል ንዕኡ ንምጽምባል እዩ እሞ፣ መንፈስካ ሕጂ ድማ ክሕግዘና ንጽሊ ኣለና። ነዚ ምስ ኩሎም ቅዱሳን ከረስትየና ዝኽእል ቃል እግዚኣብሔር ኣምላኽ ክትገልጸልና፣ ምስ ነፍስናን ምስ ህይወትናን ድማ ክተገናዝቦ እግዚኣብሔር ሓይልን መንፈስን ኣኽኣሎን ሃበና። ድኹም ባርያኻ ሓግዞ፣ ንህዝብኻ ድማ ባርኮ። ሽም ኢየሱስ ክርስቶስ። ኣሜን። እግዚኣብሔር ይባርኽኩም። እተዋኹም ንዘሎ ሓውኹም ሓብትኹም እስከ ሰላም በልዎ። ተወሓደ ንሰለስተ ሰብ ሰላም ተባሃሃሉ። ከመይ ኣለኻ? ፈትወካ ይበልዎ። ፈትወኪ ይበልዋ። እግዚኣብሔር ይባርኽኩም። ዌልካም። ብቅዱስ ምስዓም ተሰዓዓሙ ኢሉ እዩ ጴጥሮስ እውን። እምበኣርከስ ኣብዚ ዘንበብናዮ ሎማዓንቲ ሰለስተ ኣገደስቲ ሰባት ኣለዉ። ሓደ ዓሻ፣ ሓንቲ ለባም፣ ሓደ ድማ ህዉኽ። ሰለስተ ሰባት ኣብዚ ኣለዉ ማለት እዩ። ሓደ ዓሻ፣ ሓንቲ ለባም፣ ሓደ ድማ ህዉኽ። እንታይ ኢለ? ሓደ ህዉኽ። ሰለስቲኦም እዮም ዝዋስኡ ዘለዉ ማለት እዩ። መቸም ኣብቲ ዓሻ እኳ ኣይትህልዉን ትኾኑ፣ ግን ኣብ ሓዲኡ ኣለና። ምናልባሽ ኣብታ ለባም ክትህልዉ ተስፋ ገብር። በዚ ዓሻ ሰብኣይ ንጀምር እምበር። ዓሻ ስብሎ ዝብሎ ቃል ኣምላኽ እዩ ዓሻ ኸዓ ዝበልኩ። ማለት ዓሻ ማለት ብመጽሓፍ ቅዱስ መምርሒ ዓሻ ማለት ከምዚ ብዓድና ሃላይ ገለ ንብሎ ሰብ ኣይኮነን መጽሓፍ ቅዱስ ዓሻ ዝብሎ። ዓሻ ማለት መንፈሳዊ ኩነታቱ ከመይ ከም ዘሎ ዘይፈልጥ፣ ዓለማዊ። ዓለማዊ ማለት ድማ ንህይወት ብመንጽር ዘለኣለም ዘይኮነስ ብመንጽር ናይ ሎሚ ጥራሕ ዝርእያ፣ ብዛዕባ መንፈሳዊ ጉዳያት ግዲ ዘይብሎ፣ በዚ ግዜያዊ ረብሓ ልቡ ዘትረረ ሰብ እዩ። ነዚ እዩ ዓሻ ዝብሎ መጽሓፍ ቅዱስ። ዓሻ ዝተባህሉ ኣሎ መጽሓፍ ቅዱስ፣ ኣብ ሓድሽ ኪዳን እውን እቲ ሃብታም ሰብኣይ እውን ዓሻ ኢልዎ ኣሎ። ስለዚ ሰብኣይ ዓሻ ዘግበሮ ምኽንያት ኣለዎ፣ ብምኽንያት እዩ ከምዚ ኮይኑ ዘሎ። ንድሕሪት ቁሩብ ምልስ እንድሕር ኢልና፣ ኣይሁዳዊ እዩ፣ ካብቶም ዝተሓርዩ ዓሌት ኣብ እስራኤል 12፣ ሕልፍ ኢሉ ድማ ካብ ዓሌት ካሌብ እዩ ድማ። ኣብ መጽሓፍ ቅዱስና ትዝክሩ ኢኹም፣ ካብ እስራኤል ካብ ግብፂ ካብ ዝወፁ ክልተ ሰባት ጥራሕ እዮም ንኸነኣን ኣትዮም። እሶም ድማ ካሌብን ኢያሱን። ልዕሊ 2 ሚልዮን ህዝቢ ሃሊቖም እዮም፣ ክልተ ሰባት ጥራሕ እዮም ኣትዮም። እዚ ሰብኣይ እዚ እምበኣር ወዱ እዩ ንካሌብ፣ ወይ ድማ ኣብቲ ሓረግ ዓሌት ኣሎ እዚ ካሌብ እዚ። ኣብ ሃገር ሽወደን ኣብዚ ምናልባሽ ኣብ ዓለም እታ ጽብቕቲ ሃገር ኢለ እየ ዝግምት ሽወደን። ኣዝዩ ጽቡቕ ከተማ፣ ኣዝዩ ጽቡቕ ህዝቢ፣ ተጠርነፈ ከተማ። እቶም ገሊኹም ዓዲ እንግሊዝ ተስፋ ክነቑርጸኩም ቁሩብ። እዚ ትስንብዱ ኢኹም ኣብኡ ምስ መጻኹም። ናይዚ መብዛሕትና ከም እንግምቶ ናይዚ ከምዚ ምዕባለ ቅድሚ ክርስትና ናብዚ ዓዲ ምእታው ቫይኪንግ ዝበሃሉ፣ ብቋንቋኹም ኣይፈልጦን እየ ከመይ ከም ተድምጽዎ፣ ኣረሜናትን ሰብ ዝበልዑን ሰብ ዘህልቑን እዮም ነይሮም ኣብ ምሉእ ኣውሮፓ፣ ሽወደን፣ ኖርወይ፣ ዴንማርክ ማለት እዩ። ቅድሚ 1000 ዓመት ኣቢሉ ንሃገር ንኣውሮጳውያን ሽብር ዝገብሩ ዝነበሩ እዚኣቶም እዮም ማለት እዩ። ክርስትያናት ኣይነበሩን። ገለ ጀጋኑ ግና ክርስትና እናሰበኽሎም ምስ ከዱ፣ ክርስትና እናተረድኦም ምስ ከደ፣ ሽዑ ሲቪላይዝድ ኮይኖም ሰብ ምቕታል ገዲፎሞ። ብድሕሪኡ ኸዓ ኣብዚ ዘለና ደረጃ ኸዓ በፂሖም። ቅድሚ 500 ዓመት ኣቢሉ ድማ ኣቦና ማርቲን ሉተር ድማ ንወንጌል ስለ ዝሰበኸሎም መንፈሳዊ መኽሰብ ጥራሕ ዘይኮነስ ምድራዊ መኽሰብ እውን ረኺቦም ኣለዉ ማለት እዩ። እምበኣርከስ እቲ ኣጸጋሚ ኮይንዎም ዘሎ ንኹሉ ኣውሮጳዊ ማለት እዩ፣ ንምንታይ ኣብዚ ምዕባለ እዚ በጺሑ ከም ዘሎ ዘይምስትውዓል እዩ። ኣብዚ ምዕባለ እዚ በጺሕሉ ዘሎ ምኽንያት ኣቦታቱ መንፈሳውያን ስለ ዝነበሩ እዩ። ሕጂ ነቲ መንፈሳውነት ጉሒፉ፣ ነቲ መንፈሳውነት ዝህቦ ምድራዊ ረብሓ ግን ንዑ ይቆልቦ ኣሎ ማለት እዩ። ተረዲኣትኩም ኣለ? ነቲ ናይ እግዚኣብሔር ፈሪሃ ኣልጊሱ፣ ክርስትያን ስለ ዝኾንካ፣ ብዝኾነ ይኹን ክርስትያን ካብ መንጎና ድኻ ኾንካ ክትመውት ኣይትኽእልን ኢኻ። ተራ ክርስትያን ናይ ሓቂ ኾንካ ማለት እዩ። ክትህብትም ኢኻ ናይ ግድን እዩ። እቲ ህብትም እውን ክህብትም ኢልካ ስለ ዝገመትካ ዘይኮነሲ፣ ኣምላኽ ከምኡ ጸጋ ስለ ዘብዝሓልካን ኣእምሮ ክርስቶስ ስለ ዘሎካን ክትህብትም ኢኻ። ካልእ ኣዘራርባ እንተ ደኣ ቀደም ቢራ ክትሰቲ ኔርካ፣ ኣብ መስተ ትሕልፎ ኔርካ፣ ሕጂ ግን ቤት መስተ ኣይትኸይድን ኢኻ። ስለዚ ክትቁጥብ ኢኻ ማለት እዩ። ስለዝኾነ ትኹን ሃገር እንተ ደኣ ክርስትና ኣትይዋ፣ እንተ ጸኒሑ፣ እንተ ቀልጢፉ፣ እንተ ብዘገምታ፣ እንተ ብቕልጡፍ ትህብትም እያ። እቲ ሓደጋ ዝኸውን ዘሎ ግን ሰባት ኣብ ክንዲ ነቲ ምንጪ ናይቲ ሃብቲ ዝጥምቱ፣ ነቲ ፍረ ናይቲ ሃብቲ እዮም ዝጥምቱ። ንሱ ጥራሕ ከኣ ይመስሎም። ሰብኣይ ድማ ልክዕ ከምኡ እዩ። መንፈሳውነት ናይ ኣቦኡ ክስዕብ ዘይከኣለ ሰብኣይ እዩ። ንደቅና ነዞም ዝወለድኩም ብፍላይ ንኣሽቱ ዘሎ ኩሉ ግዜ ክንጽልየሎም ዝግባኣና ድማ እዚ እዩ ማለት እዩ። ጥጡሕ ሓዳር፣ ሰብኣይ ኣይዋቓዕ፣ ጽቡቕ ቁጠባዊ ኩነታት ገለ እዚ ኩሉ ከም ንቡር እዮም ዝሓስብዎ እቶም ደቅና ማለት እዩ። ከም ኖርማል እዮም ዝሓስብዎ። ናቱ ምኽንያት ግና ጎይታና ምዃኑ ኣጸቢቕና ኣብ ውሽጦም ክሳዕ ዝውሽጦም ክነረድኦም ሓላፍነት ኣለና ማለት እዩ። ስለዚ ሰብኣይ ዓሻ ዘብሎ ዘሎ ምኽንያቱ ነቲ ፍረ ሒዙ ነቲ ምንጪ ግና ስለ ዘይጠመተ እዩ ማለት እዩ ዓሻ እንብሎ ዘለና። ኣዝዩ ሃብታም ሰብኣይ እዩ። ትፈልጡ ኢኹም፣ በቲ ቀደም ኣዘራርባ ባንክ ዝበሃል የለን፣ ገንዘብ ዝበሃል እውን የልቡን። ናይ ሓደ ሰብ ሃብቲ ዝምዘን በተን ዘለዎ ኣባጊዕን ኣሓን ኣጣልን እየን ማለት እዩ። ሃብቲ እምበኣር ብስሩን ብገዛእ ርእሱን ጸገም የብሉን፣ ሽግር ኣይኮነን እቲ ሃብቲ። ግን ብዛዕባ ሃብቲ ዘለና ኣጠማምታ እዩ እቲ ጸገም። ንሃብቲ ዘለና ኣረኣእያ እዩ እቲ ጸገም። እሱ እዩ እቲ ሽግር ዝኸውን ዘሎ። ማለት ነቲ ዘለና፣ ነቲ ኣምላኽ ክሕዞ ዝግባእ ቦታ እቲ ሃብቲ ስለ ዝሕዞ ሰባት እዚ የታልሎም እዩ ማለት እዩ። እዚ የዐሽዎም እዩ ወይ ድማ የስድዖም እዩ ማለት እዩ። በዚ እዩ ሓደገኛ ዝኸውን ዘሎ ሃብቲ። ናይ ሰብኣይ እዚ ጸገም ድማ እዚ ጸገም እዚ እዩ ዘሎ ማለት እዩ። ኩሉ ኣብ ህይወትና ንእግዚኣብሔር ቦታ ዝሕዝ ካብ ዘበለ ኩሉ መጽሓፍ ቅዱስ ጣዖት እዩ ይብሎ ማለት እዩ። እቲ ኣምላኽ ዝግብኦ ክብሪ ክወስድ ዝግብኦ ብኻልእ ነገር ክትካእ ከሎ ማለት እዩ። ገሊኡ ሃገሩ ኣምላኹ እያ። ገሊኡ ፖለቲካ ፓርቲ ሰልፊ ኣምላኹ እዩ። ገሊኡ ገርልፍሬንዱ ኣምላኹ እያ። ገሊኽን ከዓ ቦይፍሬንድኽን ከዓ ኣምላኽክን። ኣብኡ ከዓ እቶም ዝወለድክን ከዓ ወድኺ ወይ ጓልኪ ድማ ጣዖት ክኾነኪ ይከኣል እዩ ማለት እዩ። ጣዖት ማለት ብሓፂሩ ኣቓልቦኻ ዝወስድ ማለት እዩ። ብቐጻሊ ልብኻ ዝምሰጥ ማለት እዩ። ግዜኻ፣ ገንዘብካ፣ ጉልበትካ፣ ቀልብኻ እተፍስሰሉ ጉዳይ ማለት እዩ። ብሓፂሩ ኣብዚ ኣእምሮኻን ኣብ ሓሳብካን ብምሉኡ ንሱ ሒዙ ስለ ዝተቆጻጸሮ ድማ ናቱ ዘይምህላው ንዓኻ ከም ሙማት እዩ። ናይቲ ነገር እቲ ዘይምህላው። ገሊኦም ጀጋኑ ጳውሎስ ንኣብነት ከምዚ ኢሉ ኣሎ፣ "ንዓይ ህይወተይ ክርስቶስ እዩ።" ኣብ ካልእ ቦታ ከዓ ኢሉ፣ "ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ።" ኣብ ካልእ ቦታ ከዓ፣ "ንህይወተይ ከም ክብርቲ ነገር ገይረ ኣይርእያን" እዩ። ኣምላኽ ይመስገን። ኣብ ካልእ ቦታ ከዓ፣ "ኣነ ክምክሓሉ ዝኽእል ብዙሕ ነገር ኣለኒ። እስራኤላዊ፣ ዓሌት ብንያም፣ የነገስታት ዘርኢ ማለት እዩ። ፈሪሳዊ፣ ብጽድቂ ዝመጣጠንኒ ዘይብለይ ኣብ ልዕሊ ኩሉ እየ ኢሉ። ግና" ኢሉ መወዳእታ፣ "ነዚ ኩሉ ከም ጓሓፍ ቆጽሮ ኣለኹ" ኢሉ። ምስቲ ምስ ፍልጠት ክርስቶስ ዘለኒ ከነጻጽሮ ከለኹሲ ከም ጓሓፍ እየ ዝቖጽሮ ኢሉ። የሱስ ቁጽሪ 1 እዩ ኣብ ህይወትካ። በቃ። እዚ እንድሕር ዘይትገብር ኮንካ፣ ዘይንገብር ኮይንና ኣብ ጸገም ክንኣቱ ኢና። ገለ ሰባት ድማ ኣብዚ ምዕራባዊ ዓለም ብፍላይ ድማ ሕጂ ዝረአ ዘሎ፣ ኣጸቢቑን ዝደምቕ ዘሎ፣ ሰብ ንገዛእ ርእሱ ናይ ገዛእ ርእሱ ኣምላኽ ኮይኑ ኣሎ። ተኣምሊኹ ኣሎ ማለት እዩ። ሰብ ባዕሉሲ ኣምላኽ ኮይኑ ኣሎ ንገዛእ ርእሱ። ከራስ በላይ ንፋስ ብሉ ምሓሩ። ናይ ህይወተይ መራሒ፣ ናይ ህይወተይ ገዛኢ፣ ንህይወተይ እውን ትርጉም ዝህባ፣ እንታይ ዓይነት ጾታ ከም ዘለኒ እኳ ባዕለይ እየ ዲፋይን ዝገብር። ኣነ ዝገልጾ እዩ። ዝገርም እዩ። ኣብ ስኮትላንድ ኣብዚ ሃገርና ሕጂ፣ ሓደ ሰብኣይ ኢሉ ኣነ ሰበይቲ እየ ኢሉ። እታ ቀላል ዝኾነት ኣላ ሓንቲ ከዓ መራሒት ናይቲ ዓዲ፣ እወ ሓቂ እዩ ኢላ እሳ ኸ። ክልቲኦም እሳ ኸ ሓቂ ኢላ ፈሪማትሉ ማለት እዩ። ሕጊ ወፂኡ ብቲ ዓዲ ማለት እዩ። ስለዚ ገለ ምስ በደለ ኣበይናይ ቤት ማእሰርቲ ይኸኣቱ ሰባት? ስለዚ ኣብቲ ናይ ኣንስቲ እትዮም ኣብኡ ከዓ ንክልተ ኣንስቲ ዓሚፅወን። ስለዚ ሎሚ ሰብ ዓቢዱ እዩ። ዝዓበደሉ ምኽንያት ድማ፣ ሓቂ እንታይ እያ ንትብል እኳ ክምልስ ዘይክእለሉ ቦታ በፂሑ። ንደቅና ክንበኽየሎም ግባኣና። ንደቅናስ ኣጸቢቕና ኢና ክንበኽየሎም ዝግባኣና። ንምንታይ ዓለም እናጨቀወትን እናተበላሸወትን ኣብ ካልእ ሃጠው ቀጠው እያ ትኣቱ ዘላ ማለት እዩ። ፍትወት ርእሲ ምንጪ ኩሉ ሓጢኣት እዩ። ክቱር ፍትወት ርእሲ ናይቲ ኩሉ ካብ ሄዋን ጀሚርኩም ሓጢኣት ዝኣተወቶ ምኽንያት ርእሳ ስለ እትፈቱ እዩ። ሰብኣይ እዚ እዩ ጸገሙ። ዓይኑ ተሸፊኑ እዩ። ጳውሎስ ከምኡ ኢሉ ኣሎ። ኣምላኽ እዛ ዓለም እዚኣ ኣዒንቲ ነቶም ዘይኣምኑስ ኣዕሮ ኢሉ። ናይ ናባል፣ ላባን ክልቲኦም የደናግሩ እዩ። ናባል፣ ናይዚ ሰብኣይ ናባል ዝበሃል ሰብኣይ ጸገም ዓይኑ ግብ ኢሉ ዐይሩ እዩ። ዝዕረሉ ምኽንያት ከም መጋረጃ ኮይኑ እዚ ኩሉ ንብረቱ ከልኪልዎ ስለ ዘሎ እዩ። ኢላ ሓንቲ ማሕበር ኣብ ሓድሽ ኪዳን ኢላ ኩሉ ኣለኒ ኢላ። ወርቂ ኣለኒ፣ ብሩር ኣለኒ፣ ኩሉ ኣለኒ፣ ካባኻ ዝደልዮ ዋላ ሓንቲ የብለይን ኢላ። ብሚዛን ናይ ሰብ ድማ ሓቀ። ብሚዛን ናይ ሰብ እየ ዝብልኩ። ሎሚ ዘበን እንተዝኸውን BMW ማኪና ዶ፣ ሄሊኮፕተራት ዶ፣ ሜርሴዲስ ዶ፣ ቮልቮ ዶ፣ ፓላሶታት ዶ፣ እንታይ ዶ፣ ኩሉ ዘለዎ እዮም እቶም ኣባላት ብምሉኦም ናይቲ ቸርች ማለት እዩ። በቃ ብወርቂ ይፈሱ እዮም እቶም ገዛ። ናይቲ ተሕዝን ጥቕስኡ ዘላ ተገርመኒ ድማ ናይ ምእካቦም ምኽንያት ክርስቶስ የሱስ ጎይታና ኮይኑ ክነሱሲ ንሱ ኣብ ደገ ንሶም ኣብ ውሽጢ ይጭፍሩ። እዚ ዕብዳን መንፈሳዊ ጽላለ ድማ እዩ። እቲ ሰንተር ሕምብርቲ ማእከል ክወስድ ዝግብኦ ጎይታና ዘይብሉ ክርስትና ማለት እዩ። ከመይ ክኸውን ይኽእል? ከመይ ኢሉ ክኸውን ይኽእል እዚ? እዚ እምበኣር ሕጂ ይሓትት እሞ ሎዲቅያ ንምንታይ እያ ክሳዕ ክንድዚ ከምዚ ኮይና? ክርስቶስ የሱስ ጎይታና ስሙ ካብ ዘለዓለም ንዘለዓለም ይባረኽ። ኣብ መንጎኣ ዘየለሲ ይዝምሩ ነይሮም፣ የምልኹ ነይሮም፣ ሙዚቃ እውን ነይሩ ኸውን ኣይፈልጥን። But no Christ። ከመይ ኢሉ? ቀዳማይ ከም ዝመስለኒ ጌጋ መምዘኒ ናይ ህይወቶም ነይርዎ። ጌጋ መምዘኒ። ትማሊ ይቋየቆኩም ነይሮም ምሽ ምሸት። ገሊኡ ነቲ ክርስትንኡ እኳ ካብ ደገ ይጽበዮ። ሰባት ሲ ክርስትያን ኢኻ ክብልዎ ጽበ። ነቲ ውሽጢ ክንዲ ዝሰምዕ፣ ውሽጣዊ ነገር ክንዲ ዝሰምዕ መምዘኒኦም ጌጋ እዩ። ናይ እግዚኣብሔር ህልውና ኣብ መንጎና ምህላውን ዘይምህላውን በዚ ሙዚቃ ወይ ብመዘምራን ወይ ኣብ ቸርች ብምምጻእ እንድሕር ደኣ ትግምቶ ኾንካ ሃጺጽካ ኣለኻ። ነዚ ኩሉ ሰይጣን ክገብሮ ይኽእል እዩ። ጸገም የብሉ። ካብኡ ዝዓሞቐ፣ ካብኡ ዝበለጸ፣ ካብኡ ዝለጠቐ፣ ካብኡ ዝሰፍሐ ካልእ ምስጢር፣ መንፈሳዊ ምስጢር ግን ኣሎ። ነዚ ኢና ክንጥምት ዝግብኣና ማለት እዩ። ኣብዚ ከተማኹም ኣይረኣኹም፣ ግን ዓዲ እንግሊዝ ተመጺኹም ከዛውረኩም እዩ። ፈቐዶ ኣንጎሎ እዩ ቤተ ክርስቲያን ዘሎ፣ ኩሉ ግን ቆፎ እዩ። ሰብ የብሉ። ገሊኡ ኸዓ እንዳ ሓራጅ የብክየካ፣ ይደንግጸካ። እቲ ካልእ ሃይማኖት ከዓ ይዕንብብ ኣሎ። እሞ ንምንታይ እዮም ከምዚ ኮይኖም እንተኢልና፣ ንምንታይ እዩ ላባን ከምዚ ኮይኑ ዘሎ? ናባል ከምዚ ኮይኑ ዘሎ ምኽንያቱ ብኻልእ መምዘኒ ንርእሱ ይርእያ ስለ ዘሎ እዩ። መምዘኒና ክተኻኸል ኣለዎ። መምዘኒና ማኪና እንድሕር ዘዊርካ ኣምላኽ ባሪኹካ፣ ብእግርኻ እንድሕር ኬድካ ከዓ እግዚኣብሔር ምሳኻ የለን ዝብል ፍልስፍና ክተርሕቆ ኣለካ። ከምኡ ዝበሃል ክርስትና የለን። ጎይታና የሱስ ክርስቶስ ኣድጉ እንተለቂሑ እምበር ናቱ ይነበሮ። ማኪና ማለት እዩ። ከምኡ እንተ ደኣ ኮይኑ እቲ በረኸት ትብልዎ። በረኸት ዝመስለና ኣነ ዝርምሰስ ህልውና ኣምላኽ ኣብ ውሽጥኻ ክፈሰካ ከሎ። ምሉእ መዓልቲ ሓጎስ ኣምላኽ ኣብ ልብኻ ክፈስካ ከሎ። ብፍቕሪ ክርስቶስ ልብኻ ክነብዕ ከሎ። ህላወ ኣምላኽ ካብ ሰብ ንላዕሊ ኣብ ህይወትካ ደሚቑ ክረኣየካ እንከሎ ሕጂ ረኺብካ ኣለኻ። ስለዚ ድማ ኣብ ቤት ማእሰርቲ ኮይኑ ኣብቲ ኣትማንን ኣናጹን ጽባሕ እውን ክመውት ዝበሃል ዘሎ ካብቲ ሞት ዝዓሰሎ ቦታ ኮይኑ ጳውሎስ ደብዳቤ ጽሒፉ እዩ። ካብኡ ክፍታሕ ገለ ዝበሃል ጸሎት የብሉ። ንዕኡ ዘገድሶ ንክርስቶስ ምኽባር። ስለዚ ድማ ኢሉ እሕጎስ ኣለኹ፣ ክሕጎስ ከኣ ኢሉ። ገርም እዩ። መን ከርክቦ ሰብኣይ እዚ? ተዛራባይ እዩ። እንታይ ኢሉ ከዓ ሓደ እዋን ንዓይ ኢሉ ኩሉ ኣለኒ። ወይ ጳውሎስ ኣብቲ ባንክ ኣካውንት እኮ ሓንቲ ዘይብሉ፣ 5 ሳንቲም የብሉ። ኩሉ ግን ኣለኒ ኢሉ። ክርስቶስ ተለካ ኩሉ ኣለካ። እቲ ኣገዳሲ ንሱ እዩ። ክርስቶስ ተለካ ሃብቲ ናይ ሰማይን ናይ ምድርን ተጠቕሊሉ ተዋሂቡካ ኣሎ። ገሊኦም ከዓ ብዓጀብቲ ብወታደራት ሰይፊ ዶ ምስ ሰበይቱ ዶ መፂኡ ኣብ ቅድሚ ጳውሎስ ጠጠው ክብል ኣይከኣለን። ፈርሀ ይብል መፅሓፍ ቅዱስ። ዶክተር ሉቃስ ከምኡ ኢሉ ፈርሀ ኢልዎ እቲ ንጉስ። ሕጂ ተስሕቐኒ እታ ጥቕሲ። ንምንታይ እዚ እቲ እሱር ሰብኣይ ኣብ ቅድሚ ምስ ሰንሰለቱን ገሊኡን ወታደር የብሉ ገለ ዘይፈርሀስ እቲ ወታደር ክርስትና ግርምቢጥ እዩ። ክርስትና ግርምቢጥ እዩ። ወዲቓ ክትብል ከለኻ ሓፍ ትብል፣ ድኻ ኮይነ ኣለኹ ክትብል ከለኻ ትህብ ትብል፣ ሓጢአ ክትብል ከለኻ ትጸድቕ፣ ሞይተ ኣለኹ ክትብል ከለኻ ህይወት ትረክብ። ኣምላኽ ይመስገን። እግዚኣብሔር ስሙ ይባረኽ። መንፈሳውነት ዝረስዐ ሰብኣይ፣ ኣዒንቱ ብንብረቱ ዝዖረ ሰብኣይ፣ ካልኣይ ጸገም ሰብኣይ እዚ። ንምንታይ እቲ ጸጋ ተቐቢሉ ከም ዘሎ ድማ ዘየስተውዓለ ሰብኣይ። ብሩኻት፣ ንምንታይ ጥዕና ረኺብኩም ሎም ንግሆ ካብ ዓራትኩም ተንሲእኩም ናብዚ ከም ዝመጻኹም እንድሕር ዘይርዳእካ ኮይኑ ህይወት ትርጉም የብላን። ትፈልጡ ዲኹም? እዞም ኢዛህምራውያን ንብሎም፣ ኤቴይስት ንብሎም፣ ኣምላኽ የልቦን ዝብሉ፣ ኢዛህምራዊ ዝበሃል ብትግርኛ። ኢዛህምራውያን ሰብ ተፈጢሩ ጥራሕ እዮም ዝብሉ፣ ሰብ መፂኡ ጥራሕ እዮም ዝብሉ እምበር ንምንታይ ተፈጥረ ዝብል መልሲ የብሎም። መልሲ የብሎም። ንምንታይ ከተንፍስ ኣለኻ ሕጂ ምስ ሰዓት እዚ? ትርጉም ክርዳእካ ኣሎ። ናይዚ ምኽንያት እዚ ዝተረድኦ ሰብ ናይዚ ከምዚ ምዃኑ ዝተረድኦ ሰብ ኣብ ህይወት ዕጉብ ሰብ እዩ። ዕጉብ እዩ። ዕጋበት ኣለዎ። ስለዚ ጳውሎስ ንዓይ ኩሉ ኣለኒ ዝበለ። ናይ ዝተፈጠርካሉ ምኽንያት ናይቲ ዕላማ ኣምላኽ ኣብ ህይወትካ ዘሎካ እንድሕር ተረዲኡካ ዓቢ ሰብ ኢኻ። ጥዕናኻ፣ ቤትካ፣ ገንዘብካ፣ መኪናኻ፣ ደቅኻ ወዘተ፣ እዚ ኩሉ ምኽንያት ኣለዎ። ኣሜን። ሞባይልና እስኪ ኩለትና ነጥፋእ። ናተይ ከዓ ጨርከይ ትብል መቸም። ዕላማ ኣምላኽ ዝሰሓተ ሰብ ዝሃብተምና ከም ዝመስለና ኣነ ናብ ሽወደን መፂናሉ ዘለና ምኽንያት ንኣካል ክርስቶስ ኣብ ኤርትራ ንዘሎ ንኽንሕግዝ እዩ። ምንም ኣይጠራጠርን እየ ብገንዘብ፣ ምንም ኣይጠራጠሩልን እየ ዝኣነ። ንምንታይ ኣብ ኤርትራ ተኣሲሮም ዘለዉ ብሰንኪ እምነቶም ደቆም ዝበልዕዎ ስኢኖም ሕጂ ጸሞም ሓድሩ ኣሎ። ሕጂ ኣነ ብላ ንነፍሰይ ሓጢኣት ይብል። ንምንታይ ኣብ ገዛና ዝጓሓፍ መግቢ ትፈልጥዎ ኢኹም። ሕራይ ዶ? እሺ፣ እንታይ ደኣ ምንቅስቓስ በዚሑ? ደሓን ድየ? ወይስ ፖሊስ ገለ ተጸዊዖም ድዮም? ደሓን ማይ ዋላ ገለ ትረፍቲ ሙቭመንት ገለ ደሓን ግበሮ። ሕጂ ደኣ እሞ ብሩኽ እግዚኣብሔር ካባርኽካ። ታንክ ዩ። ግን ኣይትንቀሳቐሱ። ከምዚ ገለ ሕማም ህልወኒ ናይ ኣእምሮ ክኸውን ይኽእል እዩ። ከምዚ ተልኩም ስረባበሽ ሓንዴ ገለ። ዕላማ ዘይተረድኦ ሰብ፣ ዕላማ ኣምላኽ ኣብ ህይወትና ሃብቲምናሉ ዘለና ምኽንያት፣ ተማሂርናሉ ዘለና ምኽንያት ዕላማ ኣለዎ። ኣሜን። ኣስቴር ዝጸበቐትሉ ምኽንያት ተረዲእዋ፣ ተረዲእዋ። ስለዚ ድማ ንህዝባ ሓራ ገይራት። ኣምላኽ ድማ ሓፂር ድዩ ነዊሕ ድዩ ቀጢን ድዩ ረጒድ ድዩ ገለ ፈጢሩካ ኣሎ መቸም። ኣብዚ ምድሪ እዚ ግን ንሓደ ዕላማ ተፈጢርካ ኣለኻ። ኣሜን። ኣምላኽ ይመስገን። ኣሜን። ዕላማ ኣምላኽ ዝሓዘ ሰብ ተባዕ እዩ። ዕላማ ኣምላኽ ዝሓዘ ሰብ ድማ ኣዒንቱ ብሩህ፣ መንገዱ ድማ ጽቡቕ እዩ ዝኾነሉ። ንምንታይ ኸ ንሰብኣይ ዝኹም ትብሎ ዘለኻ እንተ ኢልኩምኒ፣ እዚ ሰብኣይ እዚ ሃብቲሙ ዘሎ ንበዓል ዳዊት ንኽሕግዝ እዩ። ከምኡ ኮይኑ ዘሎ ግን ክሕግዞም ኣይከኣለን። ሳልሳይ ጸገም እዚ ሰብኣይ እዚ ንዳዊት ኣይፈለጦን። ኣይትጽሕፉን ስለ ዘለኹም ሲ ደሓር ከመይ እዩ ማለት እዩ? ኣብ ቪድዮ ዲኹም ክሰምዑ፣ ኦድዮ ክሰምዑ ዲኹም? እዚ ኩሉ ማለት ሲ ንዓኹም ስለ ዝደንገጽኩልኩም እየ። እዚ ኩሉ ደኺምኩም መጺኹም ደኣ እሞ ድሕር ቴስት ሂበኩም ኔክስት ዊክ። እዋ። ዛረብ ስነበረ ዓሻ ብል ነይሩ፣ ግን ንመን ይወደይ? ኣነ ነግረካ ኣለኹ፣ ጽቡቅ ገይረ እየ ዝመረካ ዘለኹ። ሒዝና ዶ? ሳልሳይ ምኽንያት እዩ ዝነግር ዘለኹ። ሳልሳይ ጸገሙ ናይ ናባል እምበኣር ንዳዊት ዘይምፍላጡ እዩ። ማለት ገንዘቡ ካብ ምቑጻር፣ ኣባጊዑ ካብ ምቑጻር ዝተላዕለ ኣዒንቱ ዓሚቱ እንታይ ይኸውን ከም ዘሎ ኣብ እስራኤል ዘይተረድአ ሰብኣይ። ንጎልያድ ዝቐተለ ንእስራኤል ዘድሓነ ዳዊት ክፈልጦ ይከኣል። ዑረት ትበሃል እዚ። ዝዓበየ ዑረት ኣብ ህይወትና ርግጸኛ እየ ነፍሲ ወከፍና ኣብዚ ካብ ድንገት ተበጂና ኣሎ ኣምላኽ። ገሊኹም ካብ ውግእ ቆሊቡ እግዚኣብሔር ሓራ ገይሩኩም ኣሎ። ገሊኹም ካብ መኪና ሓደጋ፣ ገሊኹም ካብ ካንሰር፣ ካብ ዝተፈላለየ ኩነታት ወፂና ኣለና። ገሊኹም ካብ ፈንጂ፣ ካብ ኖታጉ እግዚኣብሔር ከምዚ ገይሩ መዚዙ ኣውፂኡኩም ኣሎ። እቲ ከምኡ ዝገበረ ክርስዕ ኣይግባኦን እዩ። ኣሜን። ኣብቲ መንፈሳዊ ዓለም እንታይን ከመይን ይኸውን ከም ዘሎ ንምፍላጥ፣ ራይት፣ ዓቢ ነገር በቃ፣ ዓቢ ነገር ከምዚ ነታጉን ገለን ገለን ኢኻ እትጽበ። እግዚኣብሔር ክዛረብ ማለት እዩ። ዝተባዕለ ሰብ ህድእ ምስ በለ፣ መስተውዓሊ ሰብ ማለት ኣብዚ ርእሱ ካልእ ዓይኒ ኣለዎ። መስተውዓሊ ሰብ ሰይጣን ኣበይ ይሰርሕ ኣሎ፣ ኣምላኽ ከ ኣበይ ይሰርሕ ኣሎ፣ ሰብ ከ ኣበይ ይሰርሕ ኣሎ ዝፈልጥ ሰብ እዩ። መስተውዓሊ ሰብ ኩነታት ቅድሚ ምዃኖም ዝርኢን ዝፈልጥን ሰብ እዩ። ነዚ እንድሕር ደኣ ፈሊጥኩሞ ንዓለም ክትፈልጥዋ ኢኹም። መጀመርያ ነዚ ኣዒንትና ክበርህ ይግብኦ እዩ። ዘየስተውዓለ ንምንታይ ኣብ ውሑስ ናብራ ይነብር ከም ዘሎ እውን ዘይፈለጠ። ኮቪድ ምስ መፀ ዝከረኩም ዓለም ተናዊፃ ዶ ሓቂ? ኣነ ከማን ኣብ ኣዲስ ኣበባ ሓይመ ነይረ። ሓር ተረኣኽዋታ፣ ብዙሕ ቴሌቪዥን ኣሎ ኣገልግሎት እሞ እታ ሓሚመ ዝመስከርክዋስ ካብዚ ኩሉ በሊፀ 30,000 ሰብ ድርእይዋ ግርም ኢሉ። እዞም ኣሕዋተይ ኣብ ክንዲ ስብከተይ ዝርእዩስ በቃ ኣብ ክንዲ ዝርእይዎ እዩ። ንእሽተይ ደበና ርኢ ኣለኹ። ኣዒንትኻ ምኽፋት ማለት መነ መነ ቴቄል ኡፋርሲን ዝብል ምስ ተጻሕፈ ትርጉም ናቱ ምፍላጥ ማለት ካልኦት ክኣብዮም ከሎ ሓላዊኻ ከም ዘይታኸስ፣ ሓላዊኻ ከም ዘይድቅስ፣ ንእግዚኣብሔር ህልውና ሕጂ እውን ሓልዩን ዓቂቡን ኣብዚ ኣብፂሑካ ከም ዘሎ ምስትውዓል ማለት እዩ። እዚ ከስተውዕሎ ይከኣል። ካብ ክንደይ ድንገት ህይወትና እግዚኣብሔር ተበጅይዋ ኣሎ። ካብ ክንደይ ሓደጋ ናይ እግዚኣብሔር ህልውና ኣውፂኡና ኣሎ። ገሌና ገና ኣብ ማህፀን ኣዴና ከለና እዩ ክርክር ተጀሚሩ፣ ይወለድ ዶ ኣይወለድ ዝብል። ገሌና ገና ህፃናት ከለና ንምቕታል ዲያብሎስ ወሲኑ ነይሩ እዩ። እግዚኣብሔር ግን ሓልዩና። እግዚኣብሔር ግን ኣብዚ ኣብፂሑና። ስለዚ ሎሚ ምሸት እውን ክትድቅሱ ከለኹም ሲ don't take it for granted። እንግሊሽ ይዛረብ ኣለኹ፣ ይቕሬታ። ከም ውሑስ ነገር ኣይትውሰድዎ። ገሊኦም ደቂሶም ንግሆ ግን ዘይተስኡ ብዙሓት እዮም። ዋላ ኣብዚ ሽወደን ፅባሕ ንግሆ ደቂሶም ሰላም ኣለና ኢሎም ሲ ንፅባሒቱ ክበራበሩ ይከኣሉ። ገሊኦም ከም በዓል ማይክል ጃክሰን ድማ መታን ቀልጢፎም ከይሞቱ ፅሩይ ኦክሲጅን የተንፍስ ነበረ። ተፀሊሉ ነይሩ ማይክል ጃክሰን እኳ ምስክን። መታን ንነዊሕ ዕድመ ክነብር ማለት እዩ። ፅሩይ ኦክሲጅን እዩ። ወዲ 50 ዓመት ከይኮነ ዝሞተ መስለኒ። ነፍሲ ወከፍ ዋህዮ ኣብ ህይወትኩም ዘላ፣ ኣብ ህይወተይ ዘላ ብኢየሱስ ክርስቶስ እያ ቆይማ ዘላ። ነፍሲ ወከፍ ዋህዮ ሴል ባዕሉ ተጠባቢቑን ተተሓሒዙን ዘሎ ኩሉ ብቓል ሓቂ ብቓሉ ኣጽኒዑ ሒዝዎ ዘሎ የሱስ እዩ። እግዚኣብሔር ይመስገን። ክለልዮ ኣይከኣለን። ንምንታይ እዩ ክለልዮ ዘይክእል? በቃ ኣባጊዑ ኩለን ውሑሳት ኢሉ ዝግምት ዘሎ ሰብኣይ እዚ ብዛዕባ ዘለዓለምነት ሓሲቡ ኣይፈልጥን። ንህይወት ብመንጽር ዘለዓለም እንድሕር እናመዘንካ ዘይትጓዓዝ ኮንካ ዓለማዊ ማለት እዚ እዩ። ገሊኦም ኢሉ ጳውሎስ ኣምላኾም እንታይ እዮም እዩ? ከብዶም እዩ። ክብረቶም ከዓ ኣብ ነብሮም እዩ። ኣንጻር መስቀል ድማ እዮም ዝነብሩ። ክርስትያናት እኮ እዮም። ክርስትና ብሓጺሩ እቲ ዝለዓለን እንኮን ዕላምኡ ዘለዓለማዊ። ምሳይ ደለኹም? ሕጂ ክንፈርሆ ዝግብኣና እዞም ኣብ ኣውሮጳ ዘሎና ነቲ ምድራዊ በረኸት ረኺብና ነቲ መንፈሳዊ በረኸት ከይረኸብና ከይንሓልፍ እዩ። ሓንቲ ተገርመኒ ማሕበር ኣላ ኣብ ሓድሽ ኪዳን ዝክሩዋ ትኾንኩም። ህያው እየ ትብል ኣለኻ ኢሉ፣ ግን እንታይ ኢኻ? ምዉት ኢኻ። ተሰንብደኒ። እምበኣር ናይ ነገራት ከምዚ ምዃን ምንጩን ምኽንያቱን ዳዊት ምዃኑ ዘይምስትውዓል ማለት መንፈሳዊ ዑረት፣ ብርቱዕ መንፈሳዊ ዑረት። ራብዓይ ጸገም ሰብኣይ እዚ ኣፉ እያ። ዝዛረቦ ዝነበረ ልቡ እያ እኳ ክብል፣ ልቡ ኣይጥዑይን ሰብኣይ። ኣፍ መልኣት ልቢ ስለ ዝዛረብ። ዘይ ንኣፉ እዩ ዝበሃል ኣሎ በስመራ ሓቂ ክሳዕ ሕጂ እውን ህሉ ኾን። ኣፉ እዩ እምበር ልቡ እኳ ጥዑይ ይብሎ። መጽሓፍ ቅዱስ ኣፍካ እቲ ኣብዚ ዘሎ ናቱ ምስክር ይብሎ። ስለዚ ልቡ ብብድዐ ዝተመልአ ስለ ዝነበረ፣ "እንታይ እዩ ዳዊት? እንታይ ዝገብር እዩ ዳዊት?" ኢሉ ክዛረብ ጀሚሩ። ኣብዚ ጎረቤትኩም ሃገር፣ ኣብ ጀርመን ዝነብር ዝነበረ ፍሬደሪክ ኒሸ ዝተባህለ ሰብኣይ ነይሩ። ኣቦኡ ፓስተር፣ ኣቦሓጎኡ እውን ፓስተር እዩ ዝነበረ። እሱ ግን ኣምላኽ የልቦን ክብል ጀሚሩ ማለት እዩ። መወዳእትኡ እንታይ ኢሉ ጽሒፉ? ኣምላኽ ሞይቱ ኢሉ ጽሒፉ ማለት እዩ። "God is dead" ኢሉ ጽሒፉ ማለት እዩ። ንምንታይ ናብዚ ዕብዳን እዚ ኣትዩ፣ ናብዚ ጽላለን ናብዚ ሓሸውየን እዝን ኣትዩ እንተበልኩምኒ፣ እቲ ዝእክቦ ዝነበረ ልቡ ጋህ ኣቢሉ ዝቀባበሎ ዝነበረ ጽሑፋትን ዘስተውዕለሉን ዝነበረ ካብቲ መንፈሳዊ ሓርነት ኣውፂዎ ጥራሕ ዘይኮነስ ንኻልእ ንቕለትን ንዕብዳንን ኣቃሊዕዎ ስለ ዝነበረ እዩ እዚ ሰብ ዝኾነ ኮይኑ ማለት እዩ። እሞ መወዳእትኡ እታ ፊልም ከመይ ኮይና ክትብሉኒ ኢኹም? መወዳእትኡ ደኣ እሞ ተጸሊሉን ዓቢዱን ዕቡድ ኮይኑ ፍሬደሪክ ኒሸ። ንምንታይ ዓቢዱ? ቀደም እዩ ዓቢዱ። ቅድሚ ኣምላኽ ሞይቱ ኣሎ ምባሉ እዩ ዓቢዱ ሰብኣይ እዚ። ስለዚ፣ ልብና እንታይ ከም ዝመልኦ ነፍሲ ወከፍ ሰብ ክጥንቀቕ ይግብኦ እዩ። ዲያብሎስ ክፉእ እዩ። ልብና ብሓልዮት ሓዳር ከይመልእ እሞ፣ ሽዑ ኣፍና እውን ካልእ ነገር ክዛረብ ከይጅምር፣ ኣፍና እውን ባዕልና ከም ዝገበርናዮ ኮይኑ ከይስምዓና። ቤልሻጽር ከምኡ ኢሉ። ንምንታይ ኣብ እግሪ ኣቦኡ ኮፍ ኢሉ፣ ናይዚ ዓወትካ ምስጢር ናቡኮደነጾር እንታይ እዩ? ክንድዚ ዓመት ገዚእካ፣ እሞ ኸኣ ተዓዊትካ፣ እንታይ ተዘክሮታት ኣለካ ዶ ኢሉ ኣይሓተቶን ይመስለኒ። ሓደ መዓልቲ ነጊሱ፣ ኣብ ዓድና እውን ኣላ ሓቀይ፣ ንጉሰ ንጉሰ ወይ ዝዓለም ብላሽ የብሉ። ምስ ነገሰ ሲ ንምሸቱ ልቡ ተተኩስዎ። ዓሻ፣ ዓሻ፣ ዓሻ። ልቡ ተተኩስዎ ሲ ኢሉ በቃ ኣነ ብዘላ ዓለም ገዚኤ እየ። ሕጂ እቲ ኣብ ናይ ኣይሁድ ቤት መቕደስ ዝነበረ ኣቓሑ ኣምፁ ኢልዎም ማለት እዩ። ብኡ ገይሩ ከላግፅ ጀሚሩ፣ ንያህወ ድማ ክፃረፎ ጀሚሩ ማለት እዩ። ያህወ ንሕና እኮ ስዒርናካ ኢና። ያህወ እኮ ናትና ቤል እዩ ዝበሃል ንጉስ ናቶም ጣዖት። ቤል ናትና ስዒሩካ ሲ ናብዚ ከማን ኣምፂናካ፣ ንመቕደስካ ከዓ ኣፍሪስናያ እንዳበለ ክሰቲ፣ ክዛረብ፣ ምስተን ኣንስቲ ከምዚ ክብል፣ ምስቶም ሰብኡቱ ከላግፁ ክሰትዩ፣ ክሰትዩ፣ ክሰትዩ ምስዮም ማለት እዩ። ዕሽነት ጠርዙ ክስሕት ከሎ ኣምላኽ ኣሕሊፉ እዩ ዝቦም ንገሊኦም ሰባት። ንሕሱር ኣእምሮ ኣሕሊፉ ሂቦም። ዝገደደ ፍርዲ እዚ እዩ ኣብ ምድሪ። ኣምላኽ ንሰብ ክቐትሎ ከሎ ኣይኮነን ፍርዲ ዝመስለኩም፣ ከምኡ ከይመስለኩም። ስለ ዝቐተሎ፣ ስለ ዝቐዘፎ ከይመስለኩም። እግዚኣብሔር ነቲ ሰብ ክፍንዎ ከሎ ማለት እዩ። ድላዩ ክገብር ክፍንዎ ከሎ እቲ ዝገደደ ፍርዲ እዩ። ንሕሱር ኣእምሮ ክበካ ከሎ ማለት እዩ። ሕሱር ኣእምሮ ማለት ሓሳብካ ከንቱ ዝኾነ ነገር ምሕሳብን ምስትንታንን። ሕሱር ነገር ምግባር ማለት ንርኽሰትን ንዝሙትን ንዕብዳን ናይዚ ዓለምን ከም ክቡር ነገር ጌርካ ምርኣይ ማለት እዩ። ሕሱር ነገር ማለት ናይ ክርስቶስ ዘይኮነስ ናይ ካልእ ነገር ልብኻ ግዲ ክብለካ ከሎ ማለት እዩ። ሕሱር ነገር ማለት በዚ ናይዛ ዓለም ንብረት ልብኻ ተመሲጡ ካን በቃ፣ በዚ ነገር እዚ ክትምካሕ ከለኻ ማለት እዩ። ሕሱር ነገር እዩ። ኣምላኽ ከኣ ኢልዎ፣ "ተመዚንካስ ቀሊልካ ተረኺብካ" እዩ። እንታይ ይበሃል እዚ? "መዚነካስ" ኢልዎ፣ "ቀሊልካ ተረኺብካ፣ ፎኩሽ ኢኻ እስኻ" ኢሉ። "ክርእየካ እዩ ድማ ስራሕካ" ኢሉ። እግዚኣብሔር ይሰውረና ካብዚ። ትህሉ ዶ ኾን ኣብዚ ጉባኤ እዚ ከምኡ ዓይነት ኣተሓሳስባ ዘለና ሰባት? ብዙሓት እናፈከሩ ኣብ ኣምላኽ እናፈከሩ ዝነብሩ ሰባት ኣለዉ ኣብ ምድሪ። ኣምላኽ ዝጻረፉ ሰባት ኣለዉ ንእግዚኣብሔር። ልቡ ዘይጠዓየ ሰብኣይ ዘራርቡ ኩሉ። የሱስ ስለ ዝቐረበና፣ መንፈሱ እውን ስለ ዝሰደደልና፣ ድላይና ክንሓስብ፣ ድላይና ክንነብር ኣሎና ማለት ኣይኮነን። ፍርሃትና ኩሉ ግዜ፣ ኣኻይዳና ኩሉ ግዜ ብፍርሃት ተመልኦ ክኸውን ኣለዎ። እናተንቀጥቀጥና ምድሓንና ክንፍጽም ኣለና። ዳዊት ኣይፈልጥ፣ "እንታዋይ ኸ ወዲ እሰይ?" ኢሉ ማለት እዩ። ናብቲ ባቢሎናዊ ክመልሰኩም። ሽዑ ዝተኣማመነሉ ነገር ነይርዎ ቤልሻጽር። ብርቱዕ ምትእምማን ነይርዎ፣ ሓቁ ድማ እዩ ብናይ ምድሪ ነገር። እታ ከተማ ብሰለስተ ኣርባዕተ መናድቕ ከም ዝተነዲቓ እያ፣ ጸላእታ ድማ ኣትዮም ኣይፈልጡን እዮም። ኣብ ልዕሊ እቲ መንደቕ ክልተ መኻይን ክትዝውር ትኽእል ኢኻ። ልክዕ ከምዚ ሞተር ወይ ማለት እዩ፣ ኤክስፕረስ ወይ ናይዚ ዓድኹም ማለት እዩ። ኣብ ልዕሊኡ ዋላ ሓደ ከፍርሶ ኣይክእልን፣ ዋላ ሓደ ከንድዶ ኣይክእልን። ኣብዚ ምትእምማን እዚ ኮፍ ዝበለ ሰብኣይ እዩ። በቃ እዚ ሓሲቡ ከመይ ገይሮም እዞም ፋርስ ክመፁ ክእሉ፣ ዋላ ሓደ ጸላኢ ከጥቅዓና ኣይክእልን፣ ተሳዒርና ኸዓ ኣይንፈልጥን ኢና ኢሉ ዝፈከረ ሰብኣይ እዩ። ወይ ጉድ! ኣምላኽ ይስሕቆም፣ ሽዑ ይላግጸሎም፣ ብኽብሩ ኸዓ የዘራርቦም፣ ብነድሩ ኸዓ ይፈራርሆም ይብል ቃል እግዚኣብሔር። ከንቱ ከም ዝኾነ ክርኢ እዩ። ሸዓ ምሸት ከምቲ ብቢራ ኣይኮነን ወይ ድማ ብወይኒ ኣይኮነን ዓቢዱ፣ ኣጋንንቲ እዮም ኣዕቢዶም ውሽጡ ዓቢዱ ከም ጽሉል ኮይኑ ማለት እዩ። ብዝኾነ ሽዑ ለይቲ እቶም ፋርስ እንታይ ይገብሩ መሲልኩም? ነቲ ርባ ኤፍራጥስ ብማእኸል ከተማ ዝሓልፍ ንዕኡ፣ ኣንታ ናባይ ርእይ እንዶ፣ ንዕኡ ከምዚ ገይሮም ይጠውይዎ ነቲ ማይ ናብ ካልእ ወስድዎ። ነቲ ማይ ምስ ጠወይዎ፣ እቲ ሩባ ንቑጽ ምድሪ ስለ ዝኾነ፣ ብኡ ወታደራት እታ ለይቲ እቲኣ ኣትዮም ማለት እዩ። ሓንቲ መዓልቲ ነጊሱ ኣትዮም፣ ንዕኡን ንሰበይቱን ንደቁን ንመንግስቱን ብሓደ ለይቲ ፍሪሶም። ኣብ ታሪኽ ኣንብብዎ፣ እዚ መጽሓፍ ቅዱስ ዝብሎ ኣብ ታሪኽ ተጻሒፉ ኣሎ። መስሓቕ is very comical። እዚ ዕሽነት እዩ ማለት እዩ። ንየሱስ እንታይ ከም እንመልሰሉ ኢና ክንሓስብ ዝግብኣና። ንየሱስ እንታይ ትመልሰሉ እዩ? ጲላጦስ ሓደ ዓቢ ሕቶ ሓቲቱ ኢሉ፣ ነዚ ሰብኣይ እዚ ኸ እንታይ ክገብሮ እዩ? ጽቡቕቲ ሕቶ እያ። ሽዑ እስራኤል ከኣ፣ ኣይሁድ ከኣ መሊሶም እንታይ ኢሎም መስለኩም? ንዕኡ ስቐሎ፣ ንበርባን ግን ፍትሓዮ ኢሉ። ናጻ ምርጫ ወዲ ሰብ ተዋሂብዎ እዩ። ናይ ምርጫኡ ሳዕቤን ክረክብ ድማ ግን ሓላፍነት ኣለዎ። እዚኣ ክንርስዕ የብልናን። ነፍሲ ወከፍና ክትመርጽ ትኽእል ኢኻ፣ ናጻ ኢኻ። ናይ ምርጫኻ ሳዕቤን ግን ሓንጎፋይ ክትብሎ ድማ እዚ እውን መሰልካ፣ ግዴታኻ። ስለዚ ዓሻ፣ ራብዓይ ዓሻ ዘበለን ሰብኣይ፣ ንሰብኣይ፣ ደሓን ኮለል ከበለታ ዘረባ እሞ ትርዳእኩም እያ። ምናልባሽ ተጋግየ ከይከውን፣ ከም ኤርትራዊ ግን ጓይላ ዝፈቱ ህዝቢ የለን። ብጣዕሚ ኢና ጓይላ ንፈቱ። ብጣዕሚ። ጓይላ ናትና እያ በቃ። በቃ እንታይ ከም ዘሎ ይፈልጥን እያን። መናፍስቲ ከም ዘሎ ብድሕሪኡ መቸም ፍሉጥ እዩ። ሕጂ ጓይላ ወድኻ ወይ ጓልካ ክትምርዖ ከለኻ እኮ ሕራይ ደሓን እሺ እስከ። ኣብዚ ሳልሳይ ወራር ሲ ኣስመራ ንስድራይ ክበጽሕ ከይደ፣ ሳልሳይ ወራር እኮ እዩ። ማለት በዓል ባረንቱ ገለ ተታሒዝን ይዋናጨፍ እዩ ዘሎ እቲ ሚሳይላት። ሽዑ ሲ ኣብ ገዛና ክድቅስ እሞ ዲም፣ ዲም፣ ዲም። በስመ ኣብ ወወልድ ወመንፈስ ቅዱስ። ኣንታይ ኣትየ ኢለ። ኣንቲ ማማ እንታይ ኮነ? መርዓ ኣሎ በዚ ጎረባብትና መርዓ። እሞ ብዘይ ዲም ክምርዓው ይክእሉ እንድዮም? ሰብ ኣብዚ እንዳሞተ። ዕብዳን እዩ። ዕብዳን እኮ እዩ። ጽላለ እኮ እዩ እዚ። ኣንታ ጽላለ ይብለኩም ኣለኹ ኣነ። ኤርትራዊ እኮ መዓልቲ ካብ መዓልቲ እዩ ኣብ መሬት ወዲቑ ክኾንፈፉ ዝግብኦ። ኣብ ውርደት ዘለና ህዝቢ እኮ ኢና። ምንም እኮ ዋላ ማለትሲ ብስደት ዝጸገብና ዝደኸና ህዝቢ ኢና። ዝተዋረድና ህዝቢ ወረግ። እቶም ራሻይዳ ክሸጡና ከሎ ብዝሓሰረ እዮም ዝሸጡና። እምበኣር ዳዊት ሞት መዲብሉ ከሎ ሰብኣይሲ ኣስያፉ ሒዙ እንዳመጸ ከሎስ ዘየስተውዓለስ ሓደ ብርቱዕ ድግስ ገይሩስ ኣብኡ በቃ ሸናዕ ይብል ነይሩ። መስተ ከዓ በሎ እዩ ይሰቲ ነይሩ ማለት እዩ። ዕሽነት እዩ። ወዲ ሰብ ብጣዕሚ ክዕሹ ከሎ ፓርቲ እዩ ዘብዝሕ፣ ድግሳት እዩ ዘብዝሕ። ንምንታይ መስለኩም? ክርስዕ ነቲ ድምፂ። ንዘለዓለምነት መታን ክርስዕ ወዲ ሰብ እንታይ እዩ ዝገብር? ፓርቲ ዶ፣ ዲስኮ ዶ፣ ሙዚቃ ዶ፣ ገለ እዩ ዝገብር። እቲ ንፉዕ ክርስትያን ግን ልቡ ሃድዩ፣ "ወእግዚኣብሔር መርምረኒ፣ ሓሳበይ ድማ ፍለጥ" እናበለ ኣብ ቅድሚ እግዚኣብሔር ዝነብዕ ክርስትያን እዩ። ዓሻ እዩ ሰብኣይ። ዓሻ ማለት ጽባሕ ከም ትመውት ዘይምፍላጥካ እዩ። ዓሻ ማለት እርክበሉ ምባል እዩ ኣብ ክርስትና። ዓሻ ማለት በቃ ከምቲ ሰብኣይ እዚ ሰይፊ ተመዚዙ ከሎ፣ ሃብታም ሰብኣይ እውን ኣብ ሓድሽ ኪዳን ኣለና፣ ሓቀይ ዶ? ኣንታ ዓሻ ኢልዎ ጎይታና። ነዚ ኩሉ ንብረትካ ዳ መን እዩ ክወስዶ ኢልዎ። ጽቡቕ ሕቶ እዩ። ነዚ ኩሉ ኣካውንትካ ዶላራት ዶ ክሮነር እዩ ዝበሃል ገንዘብኩም፣ ክሮነርካስ መን ክወስዶ ኢልዎ። ወይ ጉድ። ጽባሕ ዝኸውን ኣይትፈልጥን ኢኻ እሞ ኣይትመካሕ ኢሉ መጽሓፍ ቅዱስ። ኣይትመካሕ። ሰሎሞን ከምኡ ገይሩ ንዓለም ስታይ ዝገበራ የለን። እንታይ ኢሉ ከዓ ሰሎሞን መስለኩም? ካብ ቤት ድግስሲ ቤት ሓዘን ምኻድ ይሓይሽ ኢሉ። እዚኣ ጥቕሲ እዚኣ እንግሊሽ ክጥቀም ቦዘር ትገብረኒ። እንታይ ማለት እዩ? እንታይ ማለት እዩ? ኩሉ ግዜ ኣብ ዕዉት ኣገልግሎት ናይ ወንጌል ኣነ ዘገልግለሉ ኣብ እዋን ቀብሪ ሰብ ኩላ እዝና ከምዚኣ ትቕልብ። ብሕልፊ መንእሰይ እንድሕር ኮይኑ ዝሞተ ከምዚኣ እዝና ከምዚኣ ትቕልብ ማለት እዩ። ጽቡቕ እዩ። ብዛዕባ ዘለኣለምነት ክትሓስብ የግብረካ ማለት እዩ። ሓደ ኢሉ ዓዲ እንግሊዝ፣ ንምንታይ እየን ኣብያተ ክርስትያናት ናይቲ መንግስቲ ከም ስቴት ቸርች ዝብልዎ ንምንታይ እየን ዝዕጸዋ ዘለዋ ኢሉ። እቲ ሓደ ኢሉ፣ እቶም ኣቕሽሽቲ ብዛዕባ ሲኦል ምስባኽ ስለ ዝሓደጉ ኢሉ። ሓቂ እዩ። ብዛዕባ ዘለዓለማዊ ስቓይን ሓውን ቀላይ ሓውን ይሰብኩ ስለ ዘየለዉ ሰባት ምንም ኣይዓጅቦምን ኢሉ። ሕጂ ሓደ ጎረቤትና ሞይቱ፣ እንግሊዛዊ፣ ዳርጋ ወዲ 100 ዓመት ኮይኑ እዩ ሞይቱ። ኣብዚ ፊት ገዛ እዩ ዝቕመጥ። ሽዑ የዕልሎ፣ ብዙሕ ግዜ ይዛረቦ። እስኪ ሓደ መዓልቲ ወንጌል ክነግሮ ኢለ፣ ስማዕ እንዶ ከለ ማለት ሲ ኣምላኽ ኣሎ፣ ሕጂ ክትሞት ቀሪብካ ኢኻ፣ ናበይ ገጽካ ኢኻ ኢሉ። ኣነ ኢልኒ፣ ክግበዘልካ ይደልን እየ ፓስቶር ኢልኒ ኢለዮ። ንቀሸይ ነጊረ እየ፣ ቀሸይ ከዓ ኖርማል ኢልኒ። እምበር ኣነ ኣምላኽ ከም ዘሎ ይኣምንን እየ ኢሉ። ሕራይ ኢለዮ። ቀሽኻ ፍርምርካ እንተወያነ እሞ፣ ቀሽኻ ፍርም ዳ እሞ ኣነ ከዓ መርሓባ ጸገም የለን ኢለ። ሰለስቴና ከዓ ንስኻ ክትኣቱ ኢኻ፣ ኣነ ከዓ ኣቱ እየ፣ ሰለስቴና መንግስቲ ኣምላኽ ክንኣቱ ኢና። ቀሺ እንድሕር ፈሪሙልካ ዳ። ቀሺ ክፍርመልካ፣ ቀሺ ከይጥፋእካ ተጠንቀቕ፣ ነግረካ ኣለኹ። ድሓር ሞይቱ። ሕጂ ምስ ሞተ፣ ኣነን ሰበይተይን ከዓ ከይድና፣ ከምዚ ተኣኪቦም። ሕጂ ኣብዚ ሙዚቃ ኣሎ፣ ገለ ኣሎ፣ ደርፊ ኣሎ፣ ኣብቲ ቀብሪ እኳ እዩ። እቲ ሬሳ ከዓ ኣብዚ ኣሎ ማለት እዩ። ድሓር ኢሉ እቲ ቀሺ ኣብቲ ላዕሊ ወፂኡ ከምዚ ከማይ ማለት እዩ ኢሉ፣ ሕጂ ሚስተር እከለ ኣብ ሰማይ መላእኽቲ ተቐቢሎሞ፣ በቃ ከምዚ ገይሮም የዛውሩ ኣሎ። ኣብኡ ከማን ዕምባባታት ኣሎ፣ ወርቂ ተለበጠ፣ በቃ ኣብኡ ነብር ኣሎ። ስለዚ ምብካይ ኣይድልን እዩ ገለ ኢሉ። ወርሂ ሻል ዓለ መስል ህየን ኣቱልባ ወይ ኣነ ጠፊኤ ኣለኹ ወይ እዞም ሰባት እዚኦም ጠፊኦም ኣለኹ ኢላ። ወይ ጉድ፣ ወይ ጉድ። እንታይ ማለት እዩ እዚ? ዕሽነት እኮ እዩ። ንመን ትሰምዕ ኣለኻ ሎም? ንመን ንሰምዕ ኣለና ሎሚ? ግዜያዊ ረብሓ ንዝህቡ ሰበኽቲ፣ ከመይ ገይሩ ከም ዝሓልፈልካ፣ ከመይ ጌርካ መኪና ከም ትገዝእ፣ ክርስትናኦም ሲ ካብኡ ትሓልፍ እያ ናይ ገሊኦም፣ ካብ መኪናን ካብ ገዛን። እንታይ እሞ ዝብለኩም ኣነ? ገዲፍካዮ እኮ ክትከይድ ኢኻ። እዋ። ናይ ዘለኣለማዊ ነገር ሕሰቡ ኢሉ መጽሓፍ ቅዱስ። ነቲ ኣብ ላዕሊ ዘሎ ሕሰቡ ኢሉ። ኣይትሃብትሙ ይበልኩን ኣነ፣ ትህብትሙ ኸዓ ድልየኩም እዩ። ግን እቲ ኣተኩሮኻሲ ነቲ ሰማያውን መንፈሳውን ነገር፣ ነቲ ኣብ ላዕሊ ኣብ ክርስቶስ የሱስ ዘሎ ንዕኡ ድለዩ ክብል መጽሓፍ ቅዱስ ነግረካ። እንታይ ዓለም ትሓልፍ እያ፣ ፍትወታ ኸዓ ክሓልፍ እዩ። ድግስ ገይሩ፣ ሕጂ ድግስ ገይሩ ሆ እብል፣ ትማሊ እንታይ ከም ተዛረበ ኣይፈለጠን። ስምዑኒ፣ ትማሊ እንታይ ከም ዝተዛረበ ኣይፈለጠን። ትማሊ ናይ ብድዐ ዘረባ ተዛሪቡ ኣምላኽ ከም ዝተቖጥዖ ዘይፈለጠ ሰብ ማለት እዩ። መላገጽ። እቶም መላገጽቲ ይብሎም ኣብ መዝሙር 1 ክነውፅኣ ዶ? መዝሙር 1፣ ብምኽሪ ረሲኣን ዘይመላለስ፣ መንገዲ ሓጥኣን ከዓ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ እቲ ሕጉን ለይቲ መዓልትን ዝመራምሮ ሰብሲ ብፁዕ እዩ ምስ በለ፣ ሽዑ ቁፅሪ 4 እንታይ ኢሉ? እቶም ረሲኣን ሓጥኣን ማለት እዩ። ከምቲ እንታይ? ከምቲ ንፋስ ዝብትኖ ቡቕቡቕ እዮም እምበር ከምዚ ኣይኮኑን እዩ። ፈኮስቲ እዮም ማለት እዩ። ፈኮስቲ እዮም ማለት እዩ። ዓቢ ሰብኣይ ወዲ 60 ወዲ 70 ዓመት ንኣሽቱ ኣዋልድ ደድሕሪአን ዘልዘል ብል። ፈኩስ እዩ እዚ። ደድሕሪአን ኸ ግርም ብለና። ናይ ዓቢ ሰብኣይ፣ ናይ ዝሸየበ ሰብኣይ ግብሪ ክገብር ኣይክእልን። ንምንታይ? ሕሱር ኣእምሮ። ሕሱር ኣእምሮ ኣሎ። ሕሱር ኣእምሮ ድማ ንክርስቶስ ኣብ ህይወትካ ጎይታ ዘይምግባር ማለት እዩ። ዘይምንጋስ ማለት እዩ። ሕሱር ኣእምሮ። ጥፋት፣ ክፋት ክትሓስብ ዝተፈነወ ሰብኣይ እዩ። እንታይ እዩ ላይፍ እንተ ዝበሃል ናባል ሽዑ መዓልቲ? ላይፍ ማለት ምብላዕን ምስታይን ዳንኬራ ምግባርን፣ እዚኣ ላይፍ እያ። ግርም ኢሎም ሰብ ቆሮንቶስ፣ ሎሚ ንብላዕን ንስተን ከመይሲ ጽባሕ ክነውት ኢና ኢሎም። ወይ ዕሽነት! ሎሚ ንብላዕን ንስተይን ጽባሕ እንታይ ክንከውን ኢና? ክንመውት ኢና ማለት life is short, let us enjoy it። ጥልያን ከዓ እንታይ እዮም ዝብልዋ ዘረባ ጠፊኣት። Dolce la vita፣ ህይወት መቐረት እያ ብሉ። ህይወት ብዘይ የሱስ ከመይ ገይራ እያ ትምቅር? ናይ ነገር መጀመርታ ዘይኮነት ኣገዳሲ፣ ናይ ነገር መወዳእታ እዩ። ክርስትና ከምኡ እዩ ዝብል። ናይ ነገር መወዳእታ እዩ እቲ ኣገዳሲ። መልኣኽ ሞት ምስ መጸ እንታይ ትመልሰሉ እዩ እቲ ሕቶ። ሽዑ ሞት ከለኻ ብዓራት ሽዑ እዩ እቲ መወዳእታ እምበር፣ ሕጂ እቶም መንእሰያት ኣብ መንጎና ዘለኹም ትሞቱ ኮይኑ ኣይስምዓኩምን እዩ። ገና ኣነ ገና እየ ዘለኹ ትብል። ኣነ ክነግረካ፣ ናይ ነገር መወዳእታ እዩ እቲ ኣገዳሲ ዝብል ኣለኹ። ናይ ክርስትና ጸላእቲ ቤተ ክርስቲያን ብደጋዊ ሓይልታት ተሳዒራ ኣይትፈልጥን እያ። 2000 ዓመት ተረጋጊጹ እዩ። ሮማውያን ኣየጥፍዋ፣ ዋላ ካልእ ሓይልታት ኣየጥፍዋ። ቤተ ክርስቲያን እትቡኽቡኽ ብኣባላታ። ሓደ ካብቲ መቦኽቦኺ ምኽንያት ድማ ሰባት ንግዝያዊ ነገርን ረብሓን ደድሕሪኡ ክኸዱ ከለዉ፣ ንመንፈሳዊ ነገር ኣድሒሮም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ ማለት እዩ። ርዳእካ ኣለዎ። እዚ ክርዳእና ኣለዎ። ነቲ መንፈሳዊ ነገር፣ ዘለዓለማዊ ነገር ቀዳምነት ኣብ ህይወትካ ዘይምሃብ፣ ነቲ ተሓሪኻሉ ዘለኻ ምኽንያት ንዑ ጠጠው ዘይምባል። ተስፋ ግብ ገሊኦም ኣብ ቤት መስት ኣብ ሱዳን ከለዉ እሳስ ዝነበሩ ኣሎ ዝፈልጦም ኣነ። ኣብ ካናዳ ሕጂ ረኽቦም። እዋ፣ እከለሲ ኣብ ሱዳን ከለና እሳት መትሓዚ ብሉ ገለ እዩ ነይሩ ክምስክር ምሳና። ገለ በቃ ፀሓይን ገለን ቀራዕ ብል ነይሩ እቲ መንገዲ ብሎም። ኣበይ ኣሎ ዳ ሕጂ ብሎም ከለኹ ቸርች ምምፃእ ገዲፍዎ ይብሉ። ኢድ ኣብሎም ኣለኹስ ኣብ ሱዳን ከለና ከማን ዘይስቕ ኢልና በቃ ሽዑ ስምዒታውያን ኮይንና ኢና እምበር ኢሉሲ፣ ሕጂ ግን እታ ላይፍ ረኺብናያ ኢና ኣብ ካናዳ። ሕራሽ በጠል እዚኣ ተኾንካ ህይወትካ፣ ካናዳ ተኾይና ህይወትካ፣ ካብ ኩሉ ሰብ ነደንግፅ እዩ። ካብ ኩሉ ሰብ ነደንግፅ ምኾን። ኣብዛ ምድሪ እዚኣ ጥራሕ እንድሕር ኮይና ህይወትና እዩ። ኣብ ጽቡቕ ዓራት ደቂስካ፣ ጽቡቕ መግቢ በሊዕኻ፣ ግና ለይቲ ለይቲ ክተዕለብጥ ትሓድር፣ ቅሳነት ዘይብልካ፣ ደቅኻ ጠፊኦም፣ ንብረትካ ጠፊኡ፣ ኣብ ሓዳርካ ረብሻ ይትረፍካ። ሓምሊ እናበላዕካ ብድኽነት ምንባር ይሕሸካ። ኣሜን። ነግረካ። ሓምሊ እናበላዕካ። ቤተክርስትያን ከመይ ጌራ ትጠፍእ? ከመይ ጌራ እያ ከምዚ ናይዚ ናባል ዝበሃል ሰብኣይ ከመይ ጌራ እያ ትኣቱ እንድሕር ኢልኩምኒ? ቀሊል እዩ። ብጣዕሚ ቀሊል። ኣብ ታሪኽ ኣብ ዝሓለፈ 2000 ዓመት ድማ ሓደ ሰብ ሎማዓንቲ ክርስትያን ነይሩ ጽባሕ ኣብ ዓለም ዝኣተወ የለን። ቀሰይ እንዳልከ፣ ዘገም እናበልከ፣ ጸሎት ኣሎ እዚ ቸርች። ኣይ፣ ሎምስ ደሓን ኣብ ክስታይ ንሪኦም፣ ኦንላይን ንሪኦም። መጽሓፍ ቅዱስ ከኣ ይግንጸልኒ። ብዓድና ነይረን ሓንቲ ሰበይቲ፣ እንጂ እቶም ቀሺ መጺኦምን ከንሻ እየን። ክፉዕ እዮም እቶም ሰብኣይ ከኣ መጺኦም ኣዕሊሎምን፣ "ከመይ ኣለኽን ማማ?" "ጽቡቕ ኣለኹ። ጽቡቕ ኣለኹ። ጽቡቕ። ከመይ መንፈሳዊ?" "ብጣዕሚ ጽቡቕ ኣለኹ ዝወደይ" ገለ ኢለን መሪቖኖም። "እሞ መጽሓፍ ቅዱስ ግን እምበኣር ሃብኒ ክነንብብ" ኢሎመን። እታ መጽሓፍ ቅዱስ ስኢነና። ኢለን ረኺበን፣ ሓደ ቦታ ረኺበና፣ "ዋይ፣ ናልኩም ኣበይ ቀሺ በሉ፣ ኣንብቡለይ" ኢለን። ድሓር ግንጽል ተበሉስ 50 ብር ሲ ኣብቲ ውሽጢ ነይሩ። ኣንተ ማማ፣ እዛ 50 ብር ደኣ ግን ዝገርመካ እዩ ዝብል፣ 6 ወርሒ ንዓኣ ክደልስ፣ 6 ወርሒ መጽሓፍ ቅዱስ ከየንብባ። ብቓሉ ኣይረዓድናን ኣብ ገዛና። ንቓሉ ክነንብብ ከለና ኣይረዓደናን። ኣየፍርሃናን ቃሉ። ናይቲ ቃሉ ሓይሊ ኣይተሰምዓናን። ብኻልእ ነገር ድማ ኣብ ሽወደን ንሸፋፍኖ ኣለና። ዝሽፍን ዓዲ ኸኣ እዩ ሽወደን። ብጣዕሚ ኣብዚ ዓዲ እኮ ኣነ ዳርጋ ኣምላኽ ኣየድልየካን እዩ ክብለካ ክእል ኣነ። ተራእኹም እዚ ዓዲስ ክጽብቕ፣ እቲ ሳዕሪ ክጽብቕ፣ እተን መኻይን፣ እቲ ሰብ፣ እቲ ድኳናት እኮ፣ ኣነ ዶ ክተርፍ ዶ ኣብዚ ዓዲ? ገለ መልኣኽ ኣይተዘረበኩም ትማል ለይቲ? ሎጥ፣ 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 ሎጥ። ሎጥ፣ ሎጥ። ረእይዋ፣ ምስ ረኣያ ኣማዕድዩ፣ ምስ ረኣያ ኣማዕድዩ ምስ ጠመታ፣ ከም ገነት ኤደን ይብላ መጽሓፍ ቅዱስ። ከም ምንታይ? ድገሙለይ። ከም ገነት ኤደን። ዋ፣ ምስ ኣብርሃም ምኻድ እንታይ ይበሃል? ርእሰይ ጨኩነ እያ ነይራ ኣነስ። እንታይ ገደሰኒ ምስ ሰብኣይ እዚ ሃለየ ዝብል ለይትን መዓልትን ወደ እንታይ ገደሸኒ ቸርች። ኣብ ገዛኻ ሓደ ኸኣ ክፈላሰፍ እንዲ ንዓያ ክመረኒ ንቐሺ ክመርሲ ኢልኒ። ስማዕ እንዶ ፓስተር፣ ኣምላኽ ኣብ ኩሉ ቦታ ስለ ዘሎ ሰንበት ተሲእና በቃ ቸርች ከይመጻእና ኣብ ገዛና ኮይና ንምለኽ። እንታይ ትብል ወደይ? ፋንታስቲክ። ውይ፣ እዚኣስ ኣይተገለጸትለይን ክሳዕ ሎሚ ኢለ ማለት እዩ። እግዚኣብሔር ምሕረት ይግበረሉ ንዓይ እያ ክምህረኒ ብዛዕባኡ። ኣምላኽ ኣብ ኩሉ ስለ ዘሎስ ቸርች ናይ ዝኸድካ እኮ ኣይኮነን። እንታይ ትብል ኣለኻ? ኣብ ሓድሽ ኪዳን ግን ኣብ መዓልቲ እዮም ዝእከቡ ነይሮም። ግርመካ። ኣብ መዓልቲ እዮም ዝእከቡ ነይሮም። መዓልቲ ካብ መዓልቲ እዮም ዝእከቡ ነይሮም። ካብ ቸርች ከኣ ትርፍ። ዛሕሊ ይኣቱ። ሽዑ ምስ ዝሓልካ የሱስ ብማይክሮፎን ገይሩ ብዝእዝንኻ ዋላ ተተዛረበ የለኻን። የለኻን እኮ ኢለካ። የለኻ፣ ፈጺምካ የለኻን። ኣብ ካልእ ዓለም ኢኻ ዘለኻ። ሕጂ ብዛዕባ ወንጌል ትግደሱ ኢኹም፣ ካብ መሪሕ ጀሚሩ። ብዛዕባ ወንጌል ካብ ምግዳስ ኣነ ክነግረኩም፣ ዋዒ ናይ መንፈስ ይወስኽ ኣብዚ ቸርች እዚ። ኣሜን። ዋዒ ናይ መንፈስ ይወስኽ። ኣሜን። እዚ ገዛ እዚ ምስ ተባርዐ፣ ብመንፈሱ ምስ መላእካ፣ ሰባት እንዳደፍኡ እናኳሕኩሑ ክኣትዉ እዮም ናብዚ። ኣሜን። ንምንታይ? ህይወት ኣሎ ኣብዚ። ኣሜን። ህይወት ኣምላኽ ኣሎ ኣብዚ። ብዛዕባ ወንጌል ብዙሕ ኣይትገደስ። ኣነ ወንጌላዊ እምበር ናይ መጀመርያ ጽዋዓይ። እሱ ግን ኣይኮነን ዘገድሰኒ። ሓዊ ናይ መንፈስ ቅዱስ ኣሎ ዶ ውሽጢ? ፍርሃት ናይ እግዚኣብሔር ኣሎ ዶ ውሽጢ? ይእቶ እንዶ እቲ ሰብኣይ ኣብዚኣ ኮፍ ይበል። ኣብዚኣ ኣብ መንጎኹም ኮፍ ይበል። ዓቕሉ ክጸብያ። እንታይ ገበርኩ? ክወጽእ ዶ? ክኣቱ ዶ? ገለ ብል። ወይ ኣጋንንት ኣለዉ ከዓ ክውጭጭ። ንምንታይ? ብርሃን ተመሊኡ ዝገዛ። ህልውና ኣምላኽ ተመሊኡ። ስለዚ ነፍሲ ወከፍና ኣብዚ ገዛ እዚ ዘለና ካብ ዓለማውነት ክንናገፍ ኣለና። ክንናገፍ ኣለና። ቀሽ ሰብ ኮየ ዝነግረካ ዘሎ ነግሮም እዩ። መጀመርያ ይብሎ፣ መጀመርያ ዝወደይ እዛ ጓለ ይብሎ፣ ኣጸቢቐ እየ ዝነግሮም ኣነ። መጀመርያ የሱስ እዩ ዝገዛ ዝብሎ። መጀመርያ ብሎ። ኣይግድሸንን ይብሎ። ብድሕሪኡ ንስኹም ትስርዑ። ብየሱስ ዝመፀኒ ድማ ይፈቱኒ። ክርስትና ናይ ቀባጻት እዩ። ስለዚ ከዓ ናይ ሒደት ሰባት ኮይና። ኣይ ምዉቕ ኣይ ዝሑል ስለ ዝኾንካ እንታይ ክገብረካ እዩ? ካብ ኣፈይ ጡፍ ክብለካ ኢሉ ይሰውርካ እግዚኣብሔር። ኣሜን። ውዒ መንፈስ የድልየና ኣሎ። ውዒ መንፈስ ምብርባርን ኣብ ውሽጥና የድልየና ኣሎ። ኣሜን። ዋጋ ግን ይኸፍል። ምንብርካኽ ብርኪ ይሓትት እዩ። ምጽዋም ክሓትት እዩ። ገጽ እግዚኣብሔር ምድላይ ክሓትት እዩ። ምንሳሕ ክሓትት እዩ። ኣበይ ከይዱ ንብዓት? ኣበይ ከይዱ ሙቐት ናይ መንፈስና? ኣበይ ከይዱ ቀደም ክዝመር ከሎ ከመይ ልብና ዝፈስስ ዝነበረ? ኣበይ ከይዱ? ዓሻ ዳንኬራ ገይሩ ምስቶም ክስታዩ ሆይ ስምዓኒ ብሩኻት የዕሩኽትና ባርናባስ ጥራሕ ዘይኮነስ ዮሃንስ መጥምቕ ከዓ የድልየና እዩ። ራይዶ ክልቲኦም የድልየና እዩ። እዛ ባርናባስ ከይረክሰካ ድሓር ከዓ ኣጆኻ ኣጆኻ እንዳበለ ዮሃንስ መጥምቕ ከዓ የድልየካ። ክልቲኦም ኣሜን። ኣሜን። እስከ ንጹም እስከ ለንቅነ ዝብል ሎሚ እንታይ ሰሚዐ ይፈልጥና። እስከ ዛሕሊ ስምዓኒ ኣሎ እታ ሰብ ኣታ ድቃስ ድቃስ ዝብለኒ ኣሎ እንታ ኮይነ እስከ ክንጹም እስከ ብሓንሳእ ዝብል ሰብ ሎሚ የለን። እሞ እቶም ክልተ ከይሰበኽናዮም ክትውዳእ ኣብዚኣ ምስለኒ። ሎሚ ልብና ከመይ ኣሎ? ኩላትና ንጸሊ። ሎሚ ልብና እስከ ይፈተሽ። ሰብኣይ ዮል ኣላማ ሴሎ ሌማ ሻላማ ሴሌ ዶቶል ኦሎቦ